እቲ ታሪክ ክጅምር ኣብ ናይ ኮርያ ርእሰ ከተማ ዝነበረ ሃምቢሶን ንዕዘብ። ሃምቢሶን ደራስን ዳይሬክተርን ኮይኑ ኩሩዕን ሓራቕን ባህሪ ዝውንን ሃምቢሶን ኣብ ስርሑ ግን ብዙሕ ውፅኢታውን ፍቱው ደራስን ዳይሬክተርን ከም ዝኾነ ንዕዘብ። ሕጂ ድማ ሓድሽ ዝፀሓፎ ድርሰት ናይ ሓንቲ ጓል ጠባይ ሒዛ ክትዋስአል ትኽእል ኣብ ምድላይ ይርከብ። እታ ኣብታ ሃገር ብተዋስኣ ፍልጥቲ ዝነበረት ኦጂን ከዓ ዋላ ብስራሓ ይድንቃ እንተነበረ ክቆፅራ ግን ኣይደለየን። ሕጂ ድማ ንሳ ብናይ ሞዴል ስራሕቶ ናይ ደርፊ ክሊብ እንዳተዓዘበ ፅርግያ ክሰግር ክብል ሓደ ብናህሪ ዝሓልፍ ዝነበረ መኪና ይሃርመሞ ሃለዋ ትጥፊኡ ክወድቕ ንዕዘብ። ንዝቕፅል 3 መዓልታት ድማ ኣብ ውሽጢ ሕክምና ኣብ ኮማ ኣትዩ ክንክን ኣብ ዝግበረሉ ዝነበረ ግዜ ዘይተሓሰበ ኣካላቱ ወልሓደ ቁስሊ ዝበሃል ከይተረኣየ ክበራበርን ነብሱ ክፈልጥን ንዕዘብ። ኣዲኡ ኪም እውን ክትከናኸኖን ከተተሓሞን ድሕሪ ምጽናሓ በቲ ሓደጋ ምክንያት ናይ ምዝካር ሽግር ከም ዘይጋጠሞም ዘረጋገፀት ካብ ድሕሪ ሕጂ ካብኣ ከይፍለን ምስኣ ክነብርን ብምሕሳብ ነታ ቀዲማ ገዚኣትሉ ዝነበረት ገዝኡ ትሸጦ። በጋጣሚ ድማ ኦጂ ነቲ ገዛ ገዝኣቶ። ድሕሪ ዝተወሰነ ሃምቢሶን ሕክምንኡ ወዲኡ ምስ ወፀ መጀመርያ ናብ ስርሑ ብምኻድ ምስ ዳይሬክተር ቢዮንግ ብምርኻብ በቲ ሓደጋ ምክንያት ነቲ ቀረባ ግዜ ክጅምርዎ ተሓሲቡ ዝነበረ ፊልም ስለዝተንጎየ ኣብቲ ፊልም ንኦጂን ክእትዋ ከም ዝወሰነ ክነግሮ ከሎ ንዕዘብ። ነፅባሃይቱ ንጎ ድማ ኣብቲ ዝተሸጠ ገዝኡ ንጎ ምስ ተስአ ነብሱ ክሕፀብ ጀመረ። እታ ዝገዝኣቶ ኦጂን ድማ ንብረት ኣኪባ ናብቲ ገዛ ብምምፃእ ናብቲ ገዛ ምስ ኣተወት ንሱ ድማ ካብቲ ሻወር ክወፅእ ሃንደበት ይረኣእሞ ጥራይ ዝባኑ ስለዝነበረ ክልቲኦም ብሕፍረት ተጠኣመቱ። ድሕሪዚ ክዳን ይክደንሞ ተረጋጊኦም ክዘራረቡን ክረዳድኡን ጀመሩ። በስተማ ነቲ ገዛ ዝገዝኣትሉ ዶኩሜንት ምስ ረኣየቶ ኣዲኡ ከም ዝሸጠቶ ተረዲኡ ገዝኡ ገዲፉ ይወፅእ። ምስ ኣዲኡ ካብ ምጽናሕ ግን ኣብ ኮይሉ ናብ ዘፅውዖ ናብ ኪም ገዛ ብምኻድ ዝተወሰነ መዓልታት ኣብኡ ክጸንሕ ወሰነ። እንተኾነ ግን እቲ ሓድሽ ገዛ ስለዘይለመዶ ብዙሕ ግዜ ቀጨውጨው ክብል ይርአ። ሓሳቡ ኣኪቡ ክሰርሕ ዋላ እንተሓሰበ ግን ክኾነሉ ይከኣለን። ደጋጊሞ ምስ ተሓጋጋዚኡ ብምዃን ብዙሕ ፈቲኑ ምስ ኣበዮ ተሓጋጋዚኡ ናብ ገዝኡ ከይድ ሓድሽ ሓሳብ ኣቕረበሉ እሞ ናብቲ ቅድሚ ሕጂ ዝነብረሉ ዝነበረ ብምኻድ ድማ ንኦጂን ንብረት ከም ዝረስዑ ብምንጋር የእሚኖማ ንውሽጢ ኣተዉ። ኣብኡ ዝተወሰነ ደቃይቕ ምስ ፀንሑ ከም ዝሓሰቦ ኮይኑሉ ሓደሽቲ ናይ ስራሕ ሓሳባት ክመፅሉ ንዕዘብ። ድሕሪዚ ንዝተወሰነ ግዜ ነቲ ድርሰት ክሳብ ዝውድኦ ጥራሕ ኣብቲ ገዛ ምስኣ ክነብር ፍቓድ ትህቦሞ ቅድሚኡ ግን ኣብ መንጎኦም ዘይምስማዕ ከይፍጠር ኣብ ወረቐት ውዕላ እተወቶ። ብፍላይ ድማ ኣብቲ ዝስራሕ ፊልም ንክትወሳ ስለዝተመረፀት ብደስታ ምስኣ ክነብር ፈቐደትሉ። ኣብ ዝቕፅል ዝተወሰነ መዓልታት ድማ ንጎ ቀልጢፎም ብምትሳ ሻወር ንምውሳድን ናብ መፀራረይ ቀልጢፉ ምን ኣተወ እንዳተቐዳደሙ እንዳተወዳደሩ ናብ ዝመፅሉ እዋን ኣብ መንጎኦም ዘሎ ርክብ እንዳሰጠመ ምምፃእ ጀመረ። ሓደ መዓልቲ ግን ኣዲኣን ኦጂን ሰብኣያ ብሞት ካብ ዝፍለያ ትሒዛ ኣብ ሕክምና ትርከብ ኣዲኣ ናብኣ ብምምራሕ ብዝተወሰነ መልክዑ ለውጢ ከም ዘለዋ ሓኪም ምስ ነገራ ናብ ገዝኣ ተመሊሳ ንሃምቢሶን ንዝተወሰነ መዓልታት ኣዲኣ ክትመፅእ ስለዝኾነት ንሳ ድማ ምስ ወዲ ትነብር ከም ዘላ ክትፈልጣ ስለዘይደለየት ንሱ ንዝተወሰነ መዓልታት ካብቲ ገዛ ክወፅእ ነገረቶ። ንሱ ድማ ንዝተወሰነ መዓልታት ብምዃኑ ብሓሳባ ተሰሚዑ ነቲ ገዛ ንምልዓል ከማን ሓጊዝዋ ተመሊሱ ናብ ናይ ኣቁ እምርሐ። ንፅባሃይቱ ንጎ ምስ ኣዲኣ ናብ ገዛ ምስ መፀት እንርድኦ ነገር እንተሃልዩ ኣዲኣ ምስቲ ዝሞቶ ኣቦኣ ብምዃን ቅድሚ 40 ዓመት ኣብቲ ገዛ ይነብሩ ከም ዝነበሩ ንርዳእ። እዚ ድማ ኦጂን ስለዝፈለጠት ነቲ ገዛ በዚ ምክንያት ክትገዝኦ ከኣለት። ድሕሪ ዝተወሰነ ሰዓት ኣብ ፍርቂ ለይቲ ድማ ሃምቢሶን ኣብ ገዛ ኮፍ ኢሉ ሓሳብ ኣኪቡ ክሰርሕ እንዳፈተነ ልዕሊ 6 ሰዓት ኮፍ ኢሉ ክሰርሕ ሓድሽ ነገር ከምፅእን ዋላ እንተፈተነ ኣብቲ ዘለዎ ገዛ ግን ክሰርሕ ከም ዘይክእል ስለዝተረድአ ናብቲ ናይ ቀደም ገዝኡ የምርሕ እሞ ተሓቢኡ ብምእታው ስርሑ ከከናውን ንዕዘብ። ንፅባሃይቱ ኦጂን ተስእት እሞ ኣብ ገዛ ውሽጢ ምስ ረኸበቶ ኣዲኣ ከይትሪኦ ብምባል ክወፅእ እንዳነገረቶ ከላ እንደበት ግን ኣዲኣ ተሲኣ ናብኦም ብምፃእ ምስ ረኣየቶ ሕማማ ተላዒልዋ ሰብኣየ ኢላ ትፅውዖ። ቀፂላ ብሓንሳብ ቁርሲ ክበልዑ ቁርሲ ከተዳሉ ጀመረት። ኦጂን ድማ ናይ ኣዲኣ ደስታ ብምርኣያ ንሃምቢሶን ከም ሰብኣያ ከምስል ብምንጋር ኣእመነቶ። በስተማ ን3 መዓልቲ ዝኣክል ብሓንሳብ ኮይኖም ፅቡቅ ግዜ ክሕልፉ ንዕዘብ።
ካብ ሓደ እንዳ ኮስሞቲክስ ከም ሞዴል ኮይና ንምስራሕ ስለዝተነገራ ናብ እዋላ ብትኸደሉ እዋን ነናይ ኣዲኣ ሓላፍነት ንዕኡ ክትህቦ ከኣለት። ናብቲ ቦታ ምስ ከደት ድማ እቲ ናይቲ እንዳ ኮስሞቲክስ በዓል ዋና ምስኣ ኣብ ሃይስኩል ዝተምሃረ ሆቲንግ ነበረ። ካብቲ ብሓደ ዝመሃሩሉ ዝነበሩ እዋን ጀሚሮም ኣብ መንጎኦም ዘሎ ርክብን ምቅርራብን ጽቡቕ ስለዝነበረ ሕጉስቲ ኮይና ምስኡ ንምስራሕ ተሰማዕት። ድሕሪ 3 መዓልቲ ድማ ንወላዲታ ናብ ሆስፒታል ወሲዳ ንገዛኣ ምስ ተመለሰት ስእላ ተቆራሪጹን ደም ተጸያይቁን ካብ ዘይትፈልጦ ሰብ ናይ መፈራርሒ መልእኽቲ በጽሓ። በቲ ሓድሽ ስራሓ ምክንያት ዝቐረበላ መፈራርሒ ከም ዝኾነ ስለዝገመተት ናብ ሆቲንግ ብምምራሕ ነቲ ጉዳይ ኣረድአቶ። ንሱ ድማ ምስኡ ግዚኣ ከም ተሕልፍ ብምግባር ከረጋግኣ ከኣለ። ኣዒንታ እንዳጠመተ ብተዘክሮን ድሕሪት ተመሊሱ ካብ ቀደም ኣትሒዙ ኣብ ልዕሊያ ፍቕሪ ዋላ እንተነበሮ ግን ክሳብ ሕጂ ደፊሩ ክዛረባ ኣይከኣለን። ናብ ገዝኣ ከፋንዋ ከሎ ድማ እቲ በትናታ ስእልን ናይ መፈራርሒ ስእሊ ተጨኒቑ ድቃስ ኣብዎ ዝነበረ ሃምቢሱ ምሪእዎም ኣብ ገጹ ናይ ቅንኣት ስምዒት ይረአ። ንጽባሒቱ ናብ ስራሓ ደድሕሪኣ ብምኻድ ንድሕንነታ ክሕሉ ይፍትን ነበረ። ግን ንሱ ብዝኸደሉ ግዜ ኦትዊንግ ዝተባህለ ዲዛይነር ኣብ ኦጅን ሰትዮ መስተ መደቀሲ ኸኒና ብምእታው ተደቂሳ እሞ ኣእዳዋን ኣጋራን ብምእሳብ ክሳብ ትበራበር ትጽበያ እሞ ምስ ተበራበረት ስራሓ ከም ተበላሽወላ ብምንጋር ተፈራርሓ። ድሕሪ ዝተወሰነ ሰዓት ናይ ምሸት ከባቢ ናብ ገዛ ስለዘይተመለሰት ሃምቢሱን ናብ ስራሓ ብምምጻእ ደልያ ጀመረ እሞ ኣብ ሓደ ክላስ ተኣሲራ ምስ ረኸባ ድማ ነቲ ዝተኣሰረቶ ገመድ ብምፍታሕ ኣቑፉ ክረጋግኣ ንዕዘብ። ድሕሪዚ ሆቲንግ ናብኦም ብምምጻእ ስለዝረኣዮም ኣብ መንጎም ርክብ ከም ዘሎ ጠርጢሩ ንሱ እውን ብግዲኡ ክቐንእ ንዕዘብ። ኣብ ተመሳሳሊ ሰዓት ኣድዩ ንሃምቢሱን ቀደም ምስ ኣደ ኦጂን ይፋለጣ ስለዝነበራ ኣብ ሕክምና ኸይዳ ክትበጽሓ ንዕዘብ። ናብ ገዛ ተተሓሒዞም ምስ ተመለሱ እንዳፈተወቶ ትመጽእ ዘላ ክትመስል ንሱ ኣብ ጎና ብምህላው ሕጉስቲ ከም ዝኾነትን ምስኡ ሓቢራ ካብ ትነብር ግዜ ጀሚሩ ካብ ብሕታውነት ስምዒት ከም ዝተናገፈት በቲ ኣጋጣሚ ክትነግሮ ከኣለት። ኣዲኡ ድማ ክትሪኦ ናብኡ ምስ መጸት ብሓደ ይነብሩ ከም ዘለዉ ምስ ረኣየት ኣብ መንጎኦም ናይ ፍቕሪ ርክብ ከም ዘሎ ስለዝጠርጠረት ንጽባሒቱ ንጎ ምስ ኣዲኣ ናብቲ ሆስፒታል ኣምርሐት። ዝተወሰነ ግዜ ድሕሪ ምዕላል ቀደም መሓዝአን ናብ ዝነበረ ኪንግ ሒዛታት ትኸይድ እሞ ሰለስቲኦም ብዛዕባ ሕሉፍ ሂወቶም ክዕልሉ ድሕሪ ምጽናሕ ብዛዕባ ደቆም ክዘራረቡ ጀመሩ እሞ ንኽልቲኦም ደው ኢሎም ናብኦም ክመጹ ይነግርዎም። በስ ድማ ኣድያ ንኦጂን ሃምቢሱን ዓርኪ ጓላ ከም ዝኾነ ተረድአት። ኣብ ዝቕጽሉ መዓልታት ክልቲአን ኣዴታት ሓደ ፕላን ኣውፂአን ንዕኦም ብግልፂ ከይነገራ ቆፀራ ብምትሓዝ ተራኺቦም ጽቡቕ ግዜ ከም ዘሕልፉ ገበራ። ኣዲኡ ቅድሚ ሕጂ ዓርኪ ክሕዝን ቤተሰብ መስሪቱ ክትሪኦን ብዙሕ ግዜ ተጨውጭቆ ዝነበረ ዶክተር ናይ ካንሰር ሕማም ከም ዘለዋን ብዙሕ ግዜ ክትጸንሕ ከም ዘይኮነትን ስለዝነገራዩ። እዚ ግን ንዝተወሰነ ግዜ ካብ ወዲ ሓቢኣ ተዋላ እንተጸንሐት በኣጋጣሚ ግን ዶክተራ ንሃምቢሱን ስለዝነገሮ ነቲ ጉዳይ ክፈልጦ ከኣለ። በስቲ ሃምቢሱን ኣብ ጎና ኮይኑ ስለዘይተኸናኸና ተጣዒሱ ካብ ሕጅን ድሓር ብሂወት ክሳብ ዘላ ኣብ ጎና ብምዃን ከዘናግዓን ሕጉስቲ ክገብራን ብምባል ወሰነ። ምስ ኦጂን ዘለዎ ርክብ እውን እንዳጠንከረ ስለዝመጸ ጋዜጠኛታት ነዚ ነገር ኣብ ምጽራይ ኣትዮም ኣብ ሓደ ገዛ ብሓንሳብ ከም ዝነብሩ ከይተረፈ ክፈልጡ ከኣሉ። እዚ ዜና ኣብ እዝኒ ሆጂንግ ምስ በጽሐ ምስ ሃምቢሱን ከይተፈለጡ ኣብ ሓደ ገዛ ምንባር ስለዝጀመረት ካብ ኣድነቕታ ተቃውሞ በጽሒዋ ኣብ ስራሓ ተጽዕኖ ከም ዘስዕበላ ብምንጋር ምሳይ ርክብ ከም ጀመርኪ ነምስል ምስ በላ ንሳ እውን ምስ ተሰማዕት ሃምቢሱን እውን ይቐንእ። ንጽባሒቱ ድማ ኣብ መንጎኦም ናይ ፍቕሪ ርክብ ተጀሚሩ ዝብል ዜና ክናፈስ ይስማዕ። ዝተወሰኑ መዓልታት ተቆፂሮም ንሰባት ንምድንጋር ብምሕሳብ ምስ ሆጂንግ ጽቡቕ ግዜ ትሕልፍ ነበረት እሞ ድሕሪ ዝተወሰነ ግዜ ግን ናብ ገዝኣ ምስ ተመለሰት ሃምቢሱን ኣብ ጎና ጠጠው ብምባል ሕጉስቲ ከም ትኸውን እንዳገበረ ብዝተወሰነ መልክዑ ከም ዘፍቅራ ክገልጸላ ንዕዘብ። ኣዲኣ ሕማማ ተላዒልዋ ካብቲ ሆስፒታል ዋላ ምስ ጠፍአት ንሱ ድማ ኣብ ጎና ኮይኑ ብምድላይ ክረኽበላ ምስ ከኣለ ኣዲኣ ግን ንዓኣ ረሲዓ ንዕኡ ግን በዓል ቤተ ኢላ ክትጽዋዖ ከኣለት። በስ ድማ ኦጂን ብዙሕ ክስምዓ ዝረኣየ ሃምቢሱን በቲ ሕማም ምኽንያት ከም ዝኾነ ብምንጋር ኣረዲኡ ከጸናንዓ ከኣለ። ንሳ ድማ ኣመስኪና ምዕጉርቱ ሰዓመቶ። ኣብ መንጎኦም ዘሎ ምቅርራብ ሆጂንግ ተዓዚቡ ሃምቢሱን ከም ዘፍቅራ ክርዳእ ዋላ እንተኸኣለ ተስፋ ከይቆረጸ ግን ንሱ እውን ዕድሉ ክርኢ ይፍትን ነበረ።
ሓደ መዓልቲ ምስኦም ኣብ ገዝኦም ንምሕዳር መፂኡ ኣብ ሳሎን ምስ ደቀሰ ኮቦርታ ክትኮድኖ ከላ ዝተዓዘበ ሃምቢሶ ንመዓልታት ካብ ደቃሱ ተሲኡ ነገር ክደልዩን ንዓኣ ድማ ካብ ክልቴና ንሓደና ምረፂ ኢሎም ብግልፂ ክሓትዋን ከዋጥርዋን ንዕዘብ። ንሳ ድማ ክልቲኦም ሕጉስቲ ከም ትኸውን ከም ዝገብርዋን ሕጂ ድማ ካብ ክልቲኦም ክትመርፅ ከም ዘይትኽእልን ኣብ ዝመፁ ውሕዳት መዓልታት ግን ካብ ክልቲኦም እትዝሓይሽ መሪፃ ንክልቲኦም ከም ትነግሮም ተዛረበት። ካብ ንጽባሒቱ ጀሚራ ድማ ምስ ክልቲኦም ግዜኣ ክትሕልፍ ብምጅማር ምስ ሆጂን ድራር ምስ በልዐት ፈሊጡ ናይ ሃይስኩል ዲቪዝኦም ዝነበረ ከም ትኽንደን ብምግባር ተመሃሮ ከለዉ ዘሕልፍዎ ግዜ ከም ትጽግር ክገብር ከኣለ። ናብ ገዝኣ ምስ ተመለሰት ግን ትማሊ ሃምቢሱን ዝሃባ ብኮኸብ ቅርፂ ዝተሰርሐ ህያብ ዝሃባ እንዳተዓዘበት ኣብ ገዛ ወላ እንዳሃለወ ብዛዕባኡ ተሓስብ ነበረት። ሃምቢሱን ግን ኣዲኡ ክሳብ ሕጂ ሃምቢሱን ኣቦ ኢሉ ዝፅውዖ ምንጂ ናይ ብሓቂ ኣቦኡ ከም ዘይኮነን ቅድሚ ምውላዱ ኣብ ከብዳ ውሽጡ ከሎ እቲ ናይ ብሓቂ ቦኡ ከም ዝሞተን ንሳ ድማ ነቲ ሕጂ ኣቦ ኢሉ ዝሓስቦ ምንጂ ከም ዘእተወቶን ኩሉ እቲ ሓቂ ብዝርዝር ነገረቶ። ንሱ ድማ ወዲ 7 ዓመት ከሎ ሰብኣያ ምንጂ ምስ ካልእ ጓል ክደቅስ ከም ዝረኣዮ ይነግራ እሞ ንሳ ድማ ነብሱ ፀርከላ ክምርዓዋ ዝኽኣለ ናይ ብሓቂ ፈቲዋ ዘይኮነስ ቤተሰባ ዝነበሮም ሃፍቲ ንምውራስ ከም ዝኾነ ተረድአት። ንጽባሒቱ ኦጂንግ ንሃምቢሶን ኣፍቃሪኣ ክኸውን ትመርፆ እሞ ናድናቕታ ንኹሎም ንምንጋር ኣብ ሚድያ ቀሪባ ምስ ሆጂንግ ዝነበራ ርክብ ሓሶት ከም ዝነበረ ብምዝራብ እቲ ናይ ብሓቂ ኣፍቃሪኣ ድማ ሃምቢሶን ከም ዝኾነን ኩሉ ተሓቂ ዝበለቶ ዘርዘረት። ብኸምዚ መሰረት ድማ ዝተወሰኑ መዓልታት ተቆፂሮም ሓደ መዓልቲ ሓደ ጻዕዳ ዘንጸባረቕ ክዳን ዝተኸደነ ዘብርህ ሰብ ናብኡ ይመጽእ እሞ ሃምቢሱን ድማ ነቲ ሰብ ብምስትውዓል ምስ ረኣዮ ኣብቲ ናይ መጀመርያ ኣብ ናይ መኪና ሓደጋ ከጋጥሞ ከሎ ለዋቱ ቅድሚ ምድፉ ርእይዎ ከም ዝነበረ ትዝ ይብሎ። እቲ ጻዕዳ ዝተኸደነ ሰብ ካብ ሰማይ ዝተለኣኸ መልኣኽ ከም ዝኾነን በቲ ቅድሚ ዝተወሰነ መዓልታት ዘጋጠሞ ሓደጋ ምኽንያት ኣብዛ መሬት ን49 መዓልታት ጥራሕ ክነብር ከም ዝኾነ ነጊርዎ ንኽእምኖ ድማ ንሰዓታት ዝኣክል ካብ ዓይኒ ደቂ ሰባት ከም ዝስወር ገይርዎ ካብቲ ቦታ ይኸይድ። ሃምቢሱን መጀመርያ ዘይኣመኖ ክኸውን ከሎ ንኦጂን ክሪኣ ኣብ ዝኸደሉ ሰዓት ግን ንሳ ኣብ ጥቓ ጠጠው ኢሉ ከሎ ክትሪኦ ስለዘይከኣለት እቲ ነገር ሓቂ ከም ዝኾነ ክርዳእ ከኣለ። ነዲኡ ድማ ናብ ሆስፒታል ከይዱ ድሕሪ ምዕላል ሕጉስ ክኸውን ስለዝመኸረቶ ንዝቕፅላ 49 መዓልታት ምስ ዝፈትዎ ሰብ ከሕልፍን ከም ዘለዎ ስለዝሓሰበ ናብ ኦጂን ብምኻድ ሓቒፉ ክስዕማ ንዕዘብ። ንሳ ድማ እቲ ምኽንያት ድንግርግር ኢልዋ ዋላ እንተነበረ እንዳፍቀረቶ ስለዝመፀት ግን መዓልታዊ ናብ ስራሓ እንዳመፀን ንምሸቱ ድማ ኣብ ገዛ ብሓደ ብምዃን ጽቡቕ ህይወት ክመርሑ ንዕዘብ። ድሕሪ መዓልታት ግን ኣዲኡ ብህይወት ትጸንሓሉ መዓልታት ክነዋሕ ናይ ኬሞትራፊን ሕክምና ክትገብር ኣሚንዋ ኣብቲ ሕክምና ክወፅእ ከሎ ሰብኣያ ዝሞታ ሓንቲ መንእሰይ ክትበክ ምስ ረኣያ ንሱ እውን ምስ ሞተ ኦጂን ከምኣ ከም ትኸውን ብኣእምሮኡ ይስእል እሞ ንኦጂን ምኽንያት ከይሃበ ርክቦም ክቋረፅ ከም ዘለዎ ብምንጋር ካብ ገዛ ወፀ። ኦጂን ግን ተደጋጋሚ ናብኡ እንዳመፀት ምኽንያት መወሰኒኡ ክትሓተው ዝፈተነትሉ እዋን ንሆጂን ከም ዝመፅእ ብምግባር ኣብ ሓደ ባር ከም ዝራኸቡ ይገብር እሞ ካብ መጀመሪኡ ንሱ ከም ዘይፈትዋን ኣብ ገዛ ክፀንሕ ደልዩ ከም ዘፍቅራ ኮይኑ ከም ዝቐረባን ሕጂ ድማ ምስ ዘፍቅራ ሆጂን ብሓደ ክትከውን ብምንጋር ብዘረብኡ ልባ ከም ትስበር ገይሩ ካብቲ ቦታ ከም ትኸይድ ይገብር። ሕጂ እውን ግን ኦጂን ተስፋ ከይቆረፀት ትከታተሎ ስለዝነበረት ሓንቲ ሓዳሽ ጓል ኣምፂኡ ሓዳሽ ኣፍቃሪት እያ ብምባል የላልያ። ሆጂን ድማ ነቲ ዝተሰበረ ልባ ክትፅግንን ከፀናንዓን ይርአ። ክሳብ ሕጂ ኣብ ውሽጢ ፍቕሪ ከም ዘሎ ትፈልጥ ኣዲኡ ቅድሚ ምሟታ ከም ዝተፈላለዩ ሰሚዓ ከይተሓዝን ሓሲቡ ፈሊጡ ኣብ ቅድሚኣ ብሓደ ከም ዘለዉ እንዳምሰሉ ይረኣዩ። ልክ ኣዲኡ ናብ ሆስፒታል ምስ ተመለሰት ግን ቅድሚ ሕጂ ሂብዋ ዝነበረ ናይ ክሳድ ሃብል መሊሳትሉ እንበይና ክትበኪ ትረአ። ድሕሪ ዝተወሰኑ መዓልታት ኣዲኡ ናይ ስንብት ደብዳቤ ጽሒፋትሉ ህይወታ ኣብቲ ውሽጢ ሕክምና ሓለፈ። ኦጂንግ ድማ ኣብ ጎኑ ኮይና ክትሕግዞ ዋላ እንትፈተነት ንሱ ግን ኩሉ ነገር ብምርሳዕ ሓሳባቱ ናብ ስርሑ ጥራሕ ብምግባር ንዘይተወድአ ድርሰቱ ክውድእ ላዕልን ታሕትን ክብል ይርአ። ኦጂን ግን ነቶም ዝኽሰቱ ዘለዉ ነገራት ብጥንቃቐ ተዓዚባ ከምታ ኣቐዲሙ ዝነገራት ዘይኮነስ ናይ ብሓቂ ከም ዝፈትዋ ተረዲኣ እቲ ምኽንያት ዋላ እንተዘይፈለጠቶ ግን ብገለ ምኽንያት ካብኣ ክፍለ ከም ዝሓስብ ዘሎ ተረድኣ። ሓደ መዓልቲ ምሸት ናብኡ ትኸይድ እሞ ምኽንያቱ ከም ዘይተሓቶን ግን ኣብ ጎና ጥራሕ ከም ዝኸውን ብምሕታት ኣብ መወዳእታ ድማ ክትእምኖ ከኣለት።
ኣብ ገዝኣ ብሓንሳብ ክነብሩ ገይራ ድሕሪ ዝተወሰነ መዓልታት ግን ኣቐዲሙ ንዝፀሓፎ ድያር ኣንቢባ ኩሉ ነገር ስለ ዝተረድአት እንዳበኸየት ሓቑፋቶ እታ ምሸት ብሓንሳብ ክሓድሩ ከኣሉ። ድሕሪ መዓልታት ናይ ሞቱ መዓልቲ ስለ ዝቐረበ ኣብ ኮና ኮይኑ ክከናኸና ንሆጂን ብምንጋር ቀሊእትዎ እሞ ጸሊም ብጸሊም ተኸዲኑ ናብ ገምገም ባሕሪ ምርሐ። ድሕሪዚ እቲ ጻዕዳ ክዳን ዝተኸደነ ናብኡ ይመጽእ እሞ እቲ ናይ ብሓቂ ቦ ንሱ ከም ዝኾነን ድሕሪ ምሟቱ ድማ መልኣኽ ከም ዝኾነ ይነግሮ። ንሱ ድማ ኣብዛ ምድሪ ዝነብረሉ ግዜ ሎሚ ናይ መወዳእታ መዓልቲ ስለ ዝኾነ ናብ ኦጂን የምርሕ እሞ ኣድዩ ቅድሚ ምሟታ ዝሃቦ ተኻቲም ሕጂ ድማ ንኦጂን ሂብዋ ሎሚ ለይቲ ብሓንሳብ ደቀሱ እሞ ንፅባሒቱ ግን ኦጂን ካብ ድቃሳ ምስ ተበራበረት ኣብ ጎና ከምዘየለን ክትስእኖ ንዕዘብ። ድሕሪዚ ድሕሪ ሓደ ዓመት ንሱ ዝፀሓፎ ድርሰት ንሳ ተዋሲኣ ብህዝቢ ተፈታውነት ኣትሪፉ ንዕዘብ። ቅድሚ ምሟቱ ዝፀሓፈላ ደብዳቤ ምንባብ ጀሚራ ክትፍቀርን ክትፍተውን ዝግባእ ሰብ ከም ዝኾነትን ምስ ፍቅራ ሆጂን ብሓዳር ተፀሚዳ ክትነብር ዋላ እንትመኸራ ንሳ ግን ንዕኡ ጥራሕ ብሓሳባ እንዳረኣየት ንበይና ሂወታ ክትመርሕ እንዳረኣና ትዕዝብትና ኣብዚ ንውድእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ነዛ ቪድዮ ላይክ ሼር ብምግባር ዘለኩም ሃናፅሬት ይኹን ሓሳብ ኣብ ኮመንት ሴክሽን ኣቐሙጡልና። ነዛ ቻናልና ሰብስክራይብ ዘይገበርኩም ሰብስክራይብ ጎር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።